ትግራይ ኣብ ዝለዓለ ቁጠባዊ ብራኸ ከብፅሓ ዝኽእል ትልም 25 ዓመት ካብ ዝቕፅል ዓመት ጀሚሩ ተግባራዊ ክኸውን ኢሉ ኢንስቲትዩት ምርምርን መፅናዕትን ፖሊሲ ትግራይ እቲ ኢንስቲትዩት ካብ ዝጣየሽ ጀሚሩ ኣብ ትግራይ ዘለዉ ማሕንቆታት ብምንፃር መፍትሕታት ኣብ ምቕማጥ ከም ዝነበረን ንቕፃል እውን መፅናዕትታትን መፍትሕታትን ፀገማት ከም ዝቐምጥ ኣፍሊጡሎ ተስፋይ ሃፍቱ ምህራዊ ዓቕሚ ትግራይ ንልምዓት ትግራይ ፀንቂቕካ ብምጥቃም ትግራይ ብኩሉ መዳያዊ ዓቕሚ ንኽትብርትዕን ኣብ ዝለዓለ ብርኪ ንኽትበፅሕን ዕላማ ብምግባር ኣብ 2010 ዓ.ም ዝተጣየሸ ትካል እዩ ትካል ኢንስቲትዩት መፅናዕትን ምርምርን ፖሊስ ትግራይ እቲ ትካል ኣብ ትግራይ ዘሎ ማሕነቆታት ብምፍላይ ኣብ ሓደ ዓመትን ፈረቓን ኣንፈታት ትልሚ ፖሊስን ምኽሪ ሓሳባትን ብምቕራብን ብምቕማጥን ብርክት ዝበሉ ስራሕቲ ከም ዝሰርሐ ንጋዜጠኛታት ኣብ ዝሃቦ መግለፂ ኣፍሊጡ ኤሌክትሪሲቲ ዝምልከት ናይ 15 ዓመት ሮድማፕን ፖሊሲ ብሪፍን ዝሓዘ ኣብ ስርዓት ፌደራሊዝም እውን ኣብ ዓበይቲ ጉዳያት ዘትኩር ሓደ ዓብዪ መፅናዕቲ ዛዚምና ኣለና ማለት እዩ ኣብያተ ምክርት ኣብያታት ንምጥንኻር ዘኽእል መፅናዕቲ እውን ተወዲኡ እዩ ማለት እዩ እቲ ልማዓታዊ ዲሞክራሲያዊ መንግስቲ ዝጠልዎ ዓይነት ቢሮክራሲ ዓይነት ህዝባዊ ግልጋሎት ድዩ ዘለና ዝብል ሕቶ ልዒልና ዓብዪ መፅናዕቲ ኣካይድና ንዙይ ፋንዳሜንታሊ ክቕይር ኢልና ተስፋ ዝገበርና ሎት መፅናዕቲ ምስ ገበርና ሮድማፕ ካብኡ ድማ ናይ ቴክኖሎጂ እታወታት እውን ዝሓዘ ሰነድ እውን ወዲና ንዝምልከቶም ንመንግስቲ ንዝምልከቶ ሴክተራት እውን ኣረኪብና ኢና ማለት እዩ ኣብ ትምህርቲ ዓርሱ ዝኽኣለ ከም ክልል ሕግን ፖሊስን እውን የለየና እዩ ንሱ እውን ተወዲኡ ምይጥ ተወሰነ ስራሕ ይተርፎ እዩ ብትልሚ መፅናዕትን ምርምርን ኣብ 30 ዓመታት ውሽጢ ወነንቲ ጉዙፍ ቁጠባ ዝኾነ ሃገራት ከምኒ ሲንጋፖር መርኣያ ብምውሳድ ንቐጻሊ ትግራይ ብኩሉ መዳያዊ ምንቅስቃስን ተሳትፎን ኣብ ዝለዓለ ብራኸ ንኽትበፅሕን ልዑል እቶት ንኽህልዋን ዝሕግዝ ትልሚ 25 ዓመት ከም ዝዳሉ ድማ ዋና ዳይረክተር እቲ ኢንስቲትዩት ዶክተር ፍስሓ ኣብተፅዮን ይዛረቡ ድሕሪ 25 ዓመት ድሕሪ ደጊም ናብ መኻነና ገለ እናበልና ንኸደሉ ኩነታት ክህሉ የብሉን ትግራይ ምዕልቲ ዘመናዊት በቃ ልዕል እቶት ዘለዋ ግልፂ ዝኾነ ራእይ ግልፂ ዝኾነ ዕላማ ኢና ኣቐሚትና እቲ ናይ 25 ዓመት እቲ ናይ 5 ዓመት እቲ ናይ 1 ዓመት ከምኡ እናበልና ተዋደደ ስራሕ ኢና ክንሰርሕ ማለት እዩ ነቲ ትልሚ ንምዕዋት በብብርኪ ዘለዉ ዕንቅፋታት ንምፍታሕ እውን ብዙሓት ትልምታት ከም ዝዳለዉ እውን ምክትል ዳይረክተር እቲ ኢንስቲትዩት ዶክተር ኣብርሃ ኪሮስ ወሲኾም ይገልፁ ኣብ ዘፈር ቴክኖሎጂ ኣብ ፀዓት ይኹኑ ኣብ ተፈላለዩ ነገራት ኣብ ኣይሲቲ ኣብ ጎቦታትን ጎቦን ሽንጥሮን ንልምዓት ምውዓል ኣብ ከምዚኦም ዝበሉ ነገራት ኣብዚ ናይ ፎረስትሪ ኣብዚ ናይ ደኒ ምክልኻል ኣብ ዘፈር ምሕደራን ዲሞክራታሽንን ውን ኣብ ዘፈር ቁጠባ እውን ከምኡ ብርክት ዝበሉ ተታሒዞም ኣለዉ ብርክት ዝበሉ ፀገማት ስለ ዝኾኑ ኣብ ዘፈር ማሕበራ እውን ተታሒዞም ኣለዉ ኣብ ከምዚኦም እዚኦም ዓበይቲ ኣለዉ ልዕሊ ብድንብር ልዕሊ 20 ዝኾኑ ዓበይቲ ዓበይቲ መፅናዕትታት ሒዝና ኣለና ማለት እዩ ኣብ እዋን ምርምር ተመራመርቲ ትግርኛ ቋንቋ ንምጥቃም የፀግም መንበሩን እዙ ድማ ኣብ ዕብት ቋንቋ ትግርኛ ዝተሓተ ኣስተዋፅኦ ስለ ዘሎም ኣብ ትግራይ ዘለዉ ቋንቋታት ቀንዲ መሳርሕቲ ምርምርን ክኾኑ ከም ዝግበር ድማ ተሓቢሩሎም ቋንቋና ክብርና እዩ ስለዚ ትግርኛና ክንዕብዩ ኣለና ማለት እዩ ንሕና ዘይዕብናዮ ትግርኛና ንሕና ዝፀሓፍናዮ ንሕና ዘይተመራመርናሉ ካሊእ ክመራመሮን ክዕብየን ይኽእል እኒአ ንፅበል ኢና ስለዚ ብትግርኛ እዩ ብእንግሊዝኛ ከም ዘሎ ኮይኑ ብትግርኛ ከዓ ብዋናነት ፅሒፍና ተመራሚርና ንህዝብና ንመንግስትና ንቐርብ ማለት እዩ ትካል ኢንስቲትዩት መፅናዕትን ምርምርን ፖሊሲ ትግራይ ኣብ እዋን ስራሕቲ ዓበይቲ ዕንቅፋታት ይኾኑ ብዛዕባ ዝነበሩ ድማ ምክትል ዋና ዳይረክተር ምሕደራ እቲ ኢንስቲትዩት ኣይተ ግርማይ ሃይሉ ይገልፁ ብቕዓት ዘለዎ ሓይሊ ሰብ ዕዳጋ ናይ ዘይምርካብ ኩነታት ኣሎ እኹልን ቅልጡፉን ዝኾነ ናይ ኢንተርኔት ኣገልግሎት ዘይምህላው ኣሎ ናይ መብራህቲ ምቁራፅ እውን ኣካል ፀገም እዩ ሕፅረት ናውቲ ብፍላይ ድማ ምስ ቴክኖሎጂ ዝተኣሳሰሩ ኣብ ዝቀረቡን ፀገማት ኣለዉ ሶ እዚኦም ንምፍታሕ ቀጻሊ ትኩረት ተዋሂብዎ ክስራሕ ምዃኑ ንምግላፅ እዩ ማለት እዩ